زي أقول تلفزيون إيرتراي عزو السلام تنا تقبلوا ز خبركم تعزبتنا لومي سوني 10 شمونت الريف فرق معلت استدالوا زينا ومسنادو في المالنا مساقاتكم تصنح بيتروس منكسي قدمينا بزينا مسجارنا بزعبا أبع على تمكت كاب قدس سينودوس أرثوذكس توهادو بتكريستيان إيرتراز توها حبريت لنا صباح سولس 10 ساعات تري تخبير زوعل بعد تمكت مس زلو قطعات مخته كورونا فيروس اتي لمود بتساتفو اشحات مؤمنان زكايد زنبره أبع على بتصادفو بوصان ጳጳሳት አባላት ቅዱስ ሲኖዶስ ጥራይ ኣብ ቀጽሪ ሜዳ ባሕት መስከረም ኣብ ዝርከብ ባሕረ ጥምቀት ክካየድ ተወሲኑ ስለ ዘሎ ዜጋታት ኣብ ቤትኩም ብምዃን ነቲ ካብ ሰዓት 7 ክሳብ ሰዓት 9 ንግሆ ዝካየድ ስነ ስርዓት ብኤርቲቪን ድምፂ ሓፋሽን ኤርትራን ብቐጥታ ክትከታተልዎ ንሕብር ርሑስ በዓል ቅዱስ ሲኖዶስ ካብ ዝቐጽልና ቀንዲ ኣርስታቱ ብምቕዳም ነዚ ሰዓት ዝተዳለወ ዜናታት ውሽጥን ወፃን እናቕርበልኩም ሚኒስትር ሃብቲ ባሕሪ ቁጠባዊ ዓቕሚ ደቂ ኣንስትዮ ንምዕባይ ሓገዝ ሂቡ ኣብ ዞባ ዓንሰባን ሓርበኛታት ስንኩላን ዝግበር ደገፍ ዘተባብዕ ውፅኢት ይርከቦ ኣሎ ነበርቲ ምምሕዳር ኣብ ከባቢ ዓሊባናይን ደገሰይን ዘለዎም ፀገማት ፅሩይ ሲስተማይ ፍታሕ ክናደየሉ ሓቲቶም أستراليا بسنك كورونا فيروس مستعصوا أقراو دباتا بزعمت زكت كفتو كم زي تخيل أميتا وانت يوكرين مخانة استقلت مركبة بتسليم بحري بمتحلة 70 نواتهم كسارة وريدو أب بروندي حرقاتات على أغلاق كبير محبرة كتبة وتساقمات فتيرون جنفر منستر هابت بحري زوبا دوبا وقيح بحري عب جماجم بحري نايز نبرة دكان استياء تاون كتبا وعاق من معباي جنزباوي نواتاون نايسل تنادق فنجيرو عبتي جنفر حلافي أهادو لقحن ترادو تاتن منسي إبراهيم صالح نيرينا بزا وحبريتان نبرتي جماجم بحري بحفشا بدكان استياز اللي أسدرابي تادما بفلاي كتصال نوتو بزو حسا جواب تتكمتي تسقطات بحري كم زخونا مقبار كاب كاندو وطنات نايت منستر مخان بمقلات بمحبرات ترادو مترناف سلطنا متصقانن مسرحن سكيعت مهاب عدلات من مسرحن مشاتن عاسا مفتار كومون نواتاون غنزباون دقفات مقبار قال كابتي اتتاونت كبن مبال السلاسل مدبات كم زخونا فليتون أب تيعو عدن برعسو لنزركبا 54 دقا أنستيو كتباو آتاوي زرخبالو نايسرح عدل نمفتار زعلم سلطنا متصقانن مسرحن مكفف عاسا سكيعت كم توابز تقسم منسي إبراهيم لبدا كورونا فيروس نمكل خالز وصاقعتات اتن دقا أنستيو بزقسم وسلطنا نخين اطفال نسفتر لن انكفات نمكلال نفس وكفن شدشتا شح ناقفا غنزواو دقف كم تقبر بريهم نصوص عيبو عبتي دكا أنستيو ببزحي زنطفالو مكفاف النقط عسا ووظيفة دمع سراح كالسلاسلان اتتاون نتن كعبن مئنتي بترادوتات مترنافن موياوين نواتاون دقف مهابن كومون تتكمتي نوس لقاح كوخانا مقبارن كابتي زتقبر زلو مدبات موخان قليتون قففت عسا وحسنت مقبن مرقاتن قرب معزاو مقبن موحاسن عب زكاية سعري عبت هران عبركتون كهلوم يسرحلو كم زلو زقالت من سي إبراهيم كاب ياتاو أقباب وطيم ناب زمناو مكفاف عساك السقاقرو زي حقز سلطاناتاتن نواتاو دقفن بزحايلك دفعالو مخان حبيرون أب زوبا دوبا وقيح بحري 10 شوعتا أب مكفاف طولو العسا 15 دما أب نوغط عسا زنطفا محبر ترادو كمون كلتن ناي أقار قففت عسا محبراتكم زلوا جنفر منستري هابت بحري ينتصر أب زوبا سبان حربنياتات سنكولان كينات زقبر استفالاليا عينتات دقفن ناي لغاح مدباتن زتبابعو تيتير كوخم زلو تقليتو وكيل إيرينا تسفان كيل قبريس نزدالو زيناو تصبصب دانهيت قبري هوت كتغربيا ኣብ ዞባ ዓንሰባ ሓርበኛታት ስንኩላን ኩናት መነባብሮን ምምሕያሽን ነብሶም ንኽኽእሉን ዝግበር ደገፍን ወለድ ዘይብሉ ለቃሕን ውፅኢቱ ዘተባብዕ ምዃኑ ተሓቢሮም ሓላፊ ሃገራዊ ማሕበር ሓርበኛታት ስንኩላን ኩናት ጨንፈር ዞባ ዓንሰባ ኣቶ ሽንወለ ወልደ ገርግሽ ንኤሪና ኣብ ዝሃቦ ሓበሬታ ኣብ ዝሓለፈ ዓመት ንኣባላት ማሕበር ብመልክዕ ለቃሕ ካብ ዝተዋህበ ልዕሊ 28 ሚልዮን ናቕፋ እቲ ልዕሊ 20 ሚልዮን ኣብ ግቡእ መዓላ ውዒሉ ከም እተመልሰ ገሊፆም እቲ መደብ ኣካል ናይቲ ስንኩላን ኩናት ብውልቅን ብጉጅለን ተወዲቦም ትካላት ሕብስቲ ኣብያተ ምግብን መስተን معدلي ندادي تحنتي فورنو تربت انصيتن حاطينن كمون حرشان مربح طريتن كفيتهم نبسوم نخخلو زغبر صعري كم زخونه اتوشن ولا بريهم محبر نزي اغاباب زي نخطقم كلتنا الى حات كلات الله حدا اتي
ክፍሊ ተሃድሶን ዳግመ ምውሃድን ዝበሃል እዩ ሓደ ከኣኒ ክፍሊ ቁጠባዊ ዕብየት ዝበሃል እዩ እዚ ክፍልታት እዚ ክልቲኡ መንናቱ ርርእሱ ዝኸኣለ ናይ ኣሰራርሓ ሜካኒዝም ኣለዎ እዚ ክፍሊ ተሃድሶ ዝበሃል ንስንኩላን ብዓይነት እዩ ዘለቅሕን እግሪ ዘትክልን ንኣብነት እዞም ዓይነት ኢልና ንጠቕሶም ኣብዚ ከም ትካላት ሕብስቲ ቤት ምግብን መስተን እንዳነዳዲ ፋጉሮ ፅርበት ዕንፀይትን ሓፂንን ጥሑና ሞተር ማይ ሰረጋላ ጥሪት ወዘተ ዝኣመሰለ ብከምዚ ኣገባብ ንስንኩላን የጣይስን እግሪ የትክልን ድምር ኣቤልካ ወይ ጠሊልካ ክትሪኦ ከለካ ከኣኒ ንሽሕን 489 ስንኩላን 28 ሚልዮንን 559,179.39 ናቕፋ ወፍር ገይሩ ዝማሕበር ስንኩል ንምንባይን እግሪ ንምትካልን ክሰርሕ እንከሎ ቦይኑ ወይ ንዕኡ ጥራይ ዝምልከት ዕማም ኣይኮነን ብሓፈሻ ንኩለት ትካላት መንግስቲ ንሕብረተሰብ ሙሉእ እቲ ሓላፍነት ዝግደፍ ስለዚ ኣብዚ ማሕበር ስንኩላኑ ብግቡእ ከም ማሕደር እንድሕር ኮይኑ ናይ ኩለን ኣካላት መንግስቲ ምትሕብባር የድልዮ እዩ ናይ ህዝቢ ምትሕብባር የድሊ እዩ ምናልባሽ እዚ ክንብል ከለና ግን ምትሕብባር ኣይግበርን ማለት ኣይኮንን ሳላት ዝግበር ምትሕብባራት እዩ እዚ ኩሉ ክንጠቕሶ ዝፀናሕና ማሕበር ዝተግበሮ መደባት ኣብዚ ዞባ ክትግበር ክኢሉ ምናልባሽ እቲ ኣብዚ ክነስምረሉ እንደሊ ሕቶ ግን እቲ ምትሕብባር ዝፀንሐ ኣወንታዊ ውኑ ክዕቀብን ካብኡ ክዓብን ከም ዘለዎ ጥራይና ክንላቦ ንደሊ ኣባላት ኣብ ኣገልግሎት ጥዕና ዝገብርዎ ወፃኢታት ካብ 70 ክሳብ 100 ሚእታዊት ብማሕበር ከም ዝሽፈነሎም ብዘይካ እዚ እውን ናይ ናውቲ ደገፍ ከም ዝግበረሎም ዝጠቐሰ ኣቶ ሽምወለ ኣብዚ እዋን መኸተለ በዳዊ ሕማም ኮሮና ማሕበር ኣብ ዞባ ዓንሰባ ንዝርከቡ ፅጉማት ኣባላቱ ልዕሊ 760,000 ናቕፋ ሓገዝ ከም ዝገበረ ኣብ ዝሓለፈ ዓመት ድማ ኣብ ንኡዞባ ዓተከሌዛን ምምሕዳር ከባቢ መለብሶ ንኡዞባ ሓልሓልን ን86 ስንኩላን 68 ኣባጊዕን 18 ከብትን ከም ዝዓደለ ገሊጹ ኣብ ሕክምናዊ ኣገልግሎት ልዕሊ 100 ናቕፋ ንዝገብርዎ ወፃኢታት ናይ ሕክምና ማሕበር 70 ሚእታዊት ይሽፍነሎም ካብቲ ዝገብርዎ ወፃኢታት ግቡእ ንምውራድ ብቑዕ ዝኾነ ሰነዳት ሒዞም እንድሕር ደኣ መፅኦም ማሕበር 70 ሚእታዊት ወፃኢታቶም ይሽፍነሎም እዚ ክንብል ከለና 10,000 ናቕፋ እንድሕር ደኣ ወፃኢ ናይ ሕክምና ገይሩ 7,000 ናቕፋ ማሕበር ይሽፍኖ ማለት እዩ ካልእ ትሕቲ 100 ናቕፋ ወፃኢታት እንድሕር ገይሩ ከኣኒ 100 ሚእታዊት ወፃኢታት ይሽፍነሉ እዚ ነቶም ኣብ ውሽጢ ሃገር ዝሕከሙ ማለት እዩ ኣብ ወፃኢ ሃገር ንዝሕከሙ ከኣኒ 50 ሚእታዊት ዋጋ ኣየር ትኬት ማሕበር ይሽፍነሉ ኣብዚ ዓመት እዚ ምሕያል ውዳበ ኣባላት ምዕዳል ልቓሕ ብመልክዕ ጥሪት ከምኡውን ምውዳድ ንስንኩላን ዘገልግል ምህነፃ ኣካላት ኣብ ከተማ ከረን ካብቶም ቀንዲ መደባት ከም ዝኾኑ ኣነፂሩ እቲ ተወዲቡ ዘሎ ኣባል ስኒ ብመንፀርቲ ኣብዚ ዞባ ዘሎ ስንኩል ክትሪኦ ወይ ክትግምግሞን ከለካ ኣዝዩ ውሕድ ስለ ዝኾነ እቲ ነቲ ዘይተወደበ ኣባል ወዲብካ ኣብቲ ማሕበር ከም ጥርነፍን ከም ተጠቃሚ ዕድላት ከም ዝኸውንን ምግባር ከኣነ እቲ ዝዓበየ ኣሳይመንት እዩ ማለት እዩ ዝዓበየ ስራሕ ስለ ዝኾነ እዚ ወይን ሓደ ካብቲ دعوية مدباتنا أي. هاجراو محبر حربنياتات سنكولان كينات إرترا جنفر زوبا عن سبا 330 دق أنستيو زركبهم كل التشحن 164 أبالات اللوام. إذا كم زيلون كله أب كندا زغمت أتو زمد برهان رؤسهم زتبه لزيجا نزخر عمد حبتو نفسي هرك قدسان رؤسهم زت حسبة 5 شدشان شحن كل 250 نقفة أب معسكر دندن نزركبو تقليت سنكولان كينات كم زبر كوتا مينستر عيون محبرة ودحنتن حبيروم أبنو زبا أردت نبرت من محدارات كابية علي بانين دقسين زلوم شجر صريس تماين مفتاح بزكاة تعري كابم زحتت نخم مالو زلوم قرب النترقاقيتهم دحري مترنا فم قرب ماين محاسس توادد بناي إيد بومباز سرح من جماي مست ناوس خدمت زلو قطري نبرتن وحات عمتات أقول قلوتاتن بترقاقامين ناتبالا شوية سقامي فترة لهم كم زلوز تقصتهم نبرتين من محدار نو زبا أردت نحطهم بعتب تأميتو فتح كان نادي اللو حتيتهم
ሓላፊ ቁጠባዊ ልምዓትን ዞባ ቆርደታ አቶ ዘርአብሩኽ ዕቋስላሴ ብዛዕባ እዚ ኣብ ዝሃቦ ሓበሬታ ኣብ ኩለን ምምሕዳራት ከባቢ ዘሎ ፀገም ዝተማይ ንምፍታሕ ብዝተወስደ ስጉምቲ ዛጊት 9 ምምሕዳራት ከባቢ ፕሮጀክታት ተዋዲድለን ፀገመን ከም ተፈትሐ ኣብዚ ዓመት እዚ ድማ ኣብ ምምሕዳር ከባቢ ዓሊባናይ ምንጭ ማይ ሰብን ጥሪትን ተውሕዝ ስራሕያ ክትስራሕ መደብ ከም ዘሎ ኣረዲዩ ኣብ ምምሕዳር ከባቢ ባዳ ንዞባ ገልዓሎ ምስ ብዝሒ ተገልገልቲ ዘጋጥም ዘሎ ጽበት ክፍልታትን ዘይምቹእነትን ማእከል ጥዕና ፍታሕ ንኽረክብ ተጀሚሩ ብዙሕ ዘይሰጎመ ሓድሽ ህንፃ ዝዛዘመሉ መዳይ ክናድም ሙያውያንን ነበርትን ሓቲቶም እቲ ሓድሽ ህንፃ ነቲ ቅድሚ 6 ዓመታት ብባህርያዊ ሓደጋ ዝናብ ዝፈረሰ ህንፃ ንምትካእ ዝተጀመረ እዩ ነርስ መሐመድ ዓብደላ መሐመድ ንኤሪና ብዝሃቦ ሓበሬታ እታ ማእከል ጥዕና ንነበርቲ ባዳ ቦሊለ ዕንደሊ ልዒን ባዳ ስሙትን አልሓ ረጋሊን ከም ተገልግል ብምጥቃስ ዘለዋ ሕፅረታት ምስ ዝማላሕ ዝሓሻ ኣገልግሎት ክትህብ ከም ትኽእል ነፂሩ እቲ ህንፃ ብዘይ ምዝዛሙ ኣብ ዝውሃብ ኣገልግሎታትን መፀበይ ነፍሰ ጾራትን ፀገም ስለ ዘሎ ልዑል ቆላሕታ ክግበረሉ ተማሕፂኑ ድማ ማእከል ጥዕና ባዳ ኣገልግሎት ቅድምን ድሕረን ሕርሲ ውሁድ ፍወሳት 5 ዓመት ህፃናት ክታበት ምቁፃር ተመሓላለፍትን ዘይተመሓላለፍትን ሕማማት ምክልኻል ለበዳዊ ሕማማትን ከም ዝመርሖ ከባቢያዊ ፅሬትን ዘጠቃልል ኣገልግሎታት ትህብ زي خبركم تحتاتلتي دحر زاحت صار مساقاري تهجراو زيناتات መንግስት አውስትራሊያ ብሰንኪ ለበዳ ኮሮና ቫይረስ ንስተዓጽዋ አህጉራዊ ደባቱ ኣብዚ ዓመት እዚ ክኸፍቶ ከም ዘይክእል ኣሚቱ ኣብታ ሃገር ክታበት ፀረ ኮሮና ቫይረስ ይውሃብ እኳ እንተሎ ውፅኢቱ ሙሉእ ብሙሉእ ክሳብ ዝረጋገፅ ካብ ናብን ኣውስትራልያን ካልኦት ሃገራትን ፀኒዑ ዘሎ ናይ ምንቅስቓስ እገዳ ኣብ 2021 ክቕፅል ከም ዝኽእል እቲ መንግስቲ ኣፍሊጡ ኣሎ ኣውስትራልያ ነቲ ቫይረስ ንምቁፅፃር ዝተጠቕመትሉ ምእጋድ ማሕበረ ቁጠባዊ ንጥፈታት ዝርከቦ ተረርቲ ስጉምትታት እወታዊ ውፅኢት ከም ተረኽበ እያ ትገልጽ ኣብታ ሃገር ኣስታት 29,000 በቲ ቫይረስ ክልከፉ እንከለዉ ልዕሊ 900 ከም ዝሞቱ ፀብፀባት ጥዕና ይሕብሩ ካብ ዝኽሰት ዓመቱ ኣሕሊፉ ዘሎ ለበዳ ኮሮና ቫይረስ ብደረጃ ዓለም ልዕሊ 95.4 ሚልዮን ሰባት ክለክፍ እንከሎ ልዕሊ 2 ሚልዮን ከዓ ቀዚፉ ኣሎ ዋነት ዩክሬን ምዃና ዝተገልጸት ናይ ጽዕነት መርከብ ትማል 17 ጥሪ ኣብ ጸሊም ባሕሪ ብምጥሓላ ሰብኣውን ንዋታውን ክሳራ ወሪዱ በቲ ብሰንኪ ሕማቕ ኩነታት ኣየር ዝሰዓበ ምንባሩ ዝተገልጸ ሓደጋ ዛጊት 3 ሰራሕተኛታት ናይታ መርከብ ክሞቱ እንከለዉ ብርክት ዝበሉ ካልኦት ዳዮም ጠፊኡ ከም ዘሎ ተፈሊጡ እታ መርከብ ካብ ጆርጅያ ናብ ቡልጋርያ ተምራሕ ኣብ ዝነበረትሉ እዋን ነቲ ሓደጋ ከም ተቃልዐት ተገሊጹ ሰራሕተኛታት ናይታ መርከብ ዜጋታት ዝተፈላለየ ሃገራት ምዃኖም ዝገለጻ ማዕከናት ዜና ዳዮም ጠፊኡ ዘሎ ግዳያት ብህይወት ንምድሓን ጽዑቕ ስርሒት ይካየድ ከም ዘሎ ኣረድየን ኣብ 2019 ኣብ ተመሳሳሊ ከባቢ ብዘጋጠመ ሓደጋ ምጥሓል ናይ ጽዕነት መርከብ ህይወት 6 ሰባት ከም ዝጠፍአ ፀብፀባት ይሕብሩ ኣብ ብሩንዲ ኣብ ዝሳለስተ እዚ ዝወቃዐ ብርቱዕ ዝናብ ዘስዓቦ ሓደጋታት ዕለቕለቕ ከቢድ ማሕበረ ቁጠባዊ ፀገማት ከም ዝፈጠረ ካብቲ ከባቢ ዝተፈነወ ዜና ረድዩ ብሰንክቲ ኣብ ሰፊሕ ከባቢታት ሃገር ዝተኸስተ ተፈጥራዊ ሓደጋ ኣብ ትሕተ ቅርፂ ዕንወት ብምውራዱ ኣሽሓት ሰባት ካብ ኣባይቶም ከም ተመዛበሉ ሰመዝ ተሃገር ሓቢሮም እቲ ክሊማዊ ምምዝባል ዝጠንቁ ባህርያዊ ሓደጋ ደጊሙ ክኽሰት ከም ዝኽእል ዝእምቱ ኪላታት ሜትሮሎጂ ክሳራታት ከይውስኽ ስጋቶም ገሊፆም ኣብ ወርሒ ግንቦት 2020 ኣብ ብሩንዲ ከባቢኣን ብዘጋጠመ ተመሳሳሊ ሓደጋ ልዕሊ 27,000 ሰባት ከም ተመዛበሉ ፀብፀባት ይሕብሩ ዝሓለፈ ሰሙን ኣብ ኢንዶኔዥያ ብዘጋጠመ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁፅሪ ናብ 78 ክብ ከም ዝበለ ፀብፀባት ሃገር ሓቢሮም ብፍርስራስ ህንፃታት ዝተደብዩ ግዳያት ከም ዘለዉ ዝገለጹ ሰብ መዚ ኢንዶኔዥያ እቲ ኣሃዝ መሊሱ ክውስኽ ከም ዝኽእል ኣሚቶም ኣለዉ ብሰንክቲ ኣብ ደሴት ስዋሲሊ ዘጋጠመ 6.2 ሬክተር ምንቅጥቃጥ ምድሪ ሁስያት ዝርከቦም ልዕሊ 820 ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን ዝግለጽ ድሕርቲ ቀዳማይ ምንቅጥቃጥ ዝሰዓበ ሓያሎ ድሕረ ምንቅጥቃጣት ንኩሉ መድያዊ ክሳራታት ከም ዘዕበዮ ይሕበር
ኣብ ኢንዶኔዥያ ሓደጋ ምንቅጥቃጥ ምድሪ ከጋጥም እዚ ናይ ፈለማ ከም ዘይኮነ ብሰንኩ ድማ ከቢድ ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይሕብሩ ኣብ 2018 ኣብ ደሴት ሱላዊሲ ብዘጋጠመ 7.5 ሬክተር ዝተሓቀነ ምንቅጥቃጥ ምድሪ ኣሽሓት ሰባት ከም ዝሞቱ እቶም ጸብጻባት የረዱ ኣብ ኣፍጋኒስታን ትማል 17 ጥሪ ንላዕለዋይ ቤት ፍርዲ ከተማ ካቡል ዒላማ ዝገበረ ሽበራዊ መጥቃዕቲ ከም ተኻየደ ማዕከናት ዜና ንሰመዝታ ሃገር ብምጥቃስ ኣቃሊሐን በቲ መጥቃዕቲ ብውሕዱ ክልተ ደያኑ ደቂ ኣንስትዮ ክቕተላ እንከለዋ ዛጊት ቁፅሮም ዘይተነፀረ ሰራሕተኛታት ከም ዝቆሰሉ እቲ ሓበሬታ ወሲኹ ኣፍሊጡ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ መንግስቲ ኣፍጋኒስታን ግና ንጣሊባንን ዳዕሽን ቀዳሞት ጥርጡራት ገይሩሎ ኣብ 2017 ንላዕለዋይ ቤት ፍርዲ ኣፍጋኒስታን ዒላማ ብዝገበረ ሽበራዊ መጥቃዕቲ ብውሕዱ 20 ሰራሕተኛታት ከም ተቐትሉን ልዕሊ 40 ከም ዝቆሰሉን ናይ ሽሕ ጸብጻባት ይጠቕሱ እዚ ሓድሽ ፍጻሜ ኣሜሪካ ንቁፅሪ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ክሳብ ግንቦት 2021 ናብ 2500 ከተውርዶ መዲባ ኣብ ዘላትሉ እዋን እዩ ዝፍጸም ዘሎ በዚ ድማ ኣሜሪካ ምስ ኩነታት ጸጥታ ኣፍጋኒስታን ሰራዊታ ናይ ምስሓብ መደብ ዳግመ ግምት ክትገብረሉ ከም እትኽእል ናይ ቀረባ ተዓዘብቲ ግምታቶም ይህቡ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ጸጥታ ንምውሓስ ብዝብል ዕላማ ካብ 2001 ኣብ ኣፍጋኒስታን ሰራዊት ከም ዘዋፈረ ጸብጻባት የረዱ ይኹን እምበር ጸጥታዊ ኩነታት ኣፍጋኒስታን ምስ ምእታው ግዳማዊ ሰራዊት እናኸረረ ከም ዝመፀ ምስቲ ከባቢ ቅርበት ዘሎም ተንተንቲ ይገልጹ ኣብ ኢንዶኔዥያ ዝርከብ ንጡፍ እሳተ ገሞራዊ እምባ ሰመሩ ትማሊ 17 ጥሪ ብምንታጉ ኣብ ነበርቲ ማሕበረ ቁጠባዊ ጸገማት ፈጢሩ እቲ ሓደጋ ልዕሊ 5 ኪሎ ሜትር ንሰማይ ጽዑቕ ዒግታ ትኪ ከም ዝፈጠረ ብሰንኩ ድማ ኣሽሓት ነበርቲ ከተማ ጃቫ ከም ተመዛበሉ ሰመዚ ኢንዶኔዥያ ሓቢሮም ኪላታት ስነ ምድሪ ኢንዶኔዥያ ኣብቲ ከባቢ ተወሳኺ ነቱጊ ክኽሰት ከም ዝኽእል ብምእማት ነበርቲ ጥንቃቐ ከዘውትሩ ኣዘኻኺሮም ኣለዉ ኣብ ኢንዶኔዥያ እሳተ ገሞራ ክኽሰተሎም ዝኽእል ብውሕዱ 130 ንጡፋት ከባቢታት ከም ዘለዉ ጸብጻባት ይሕብሩ ኣብ ሩስያ ብሓፈሻ ርእሰ ከተማ ሞስኮ ድማ ብፍላይ ተፈጢሩ ዘሎ ውርጪ ዝዓብለሎ ቀዝሒ ኣብ ማሕበረ ቁጠባዊ ንጥፈታት ህዝቢ ጸገማት ፈጢሩ ኣብ ከተማ ሞስኮ መጠን ዛሕሊን ናብ ኣሉታ 25 ዲግሪ ሴንቲግሬድ ወሪዱ ከም ዘሎ ዝሕብሩ ጸብጻባት ሜትሮሎጂ ነበርቲ ዕለታዊ ንጥፈታቶም ከሰላስሉ ከም ተጸገሙ ኣረድዮም እቲ ካብ 14 ጥሪ ዝጀመረን ዝቕጽል ዘሎን ሕማቅ ኩነታት ኣየር ኣብ መጓዓዝያ ኣየርን መሬትን ምስንኻላት ከም ዝፈጠረ መንግስታዊ ምንጭታት ሩስያ ሓቢሮም እቲ ኩነታት ኣየር ነዚ ሳለስተ እዚ ክቕጽል ከም ዝኽእል ይእመት ብምህላው ማሕበረ ቁጠባዊ ክሳራታት ክሳይድ ከም ዝኽእል ተሓቢሩ ኣብ ዝተፈላለዩ ሃገራት ዝኽሰት ዘሎ ውርጪ ልዑል መጠን ዝናብን ማዕበልን ዝተሓወሰ ሕማቅ ኩነታት ኣየር ሳዕቤናት ክሊማዊ ምምዝባል ምዃኑ ኪላታት ይጠቕሱ ዝኸበርኩም ተኸታተልቲን ሎሚ ሶኒ 18 ጥሪ ፍርቂ መዓልትን ፈርቓን ዝተዳለወ ዜናዊ መሰናድዋ ኣብዚ ተዛዚሙሎ ብርክ መዓልቲ